ግን አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን the way it has to only serve Ethiopia ወይም ደግሞ አፋርን ጀምሮ ወደዚህ ያለውን ሀገር ወይም ደግሞ አቅጣጫ ብቻ ሰርቭ እንዲያደርግ ተብሎ ስለተሰራ በዛ በኩል ግመልም አይደርስበትም። አንዳንዶች አሁን የግመል ውሃ መጠጫ ይባላል እንጂ በጀርባው በኩል አሰብ ወደብ በጀርባው በኩል ግመልም አያገኘው ምንም ሊሆን አይችልም። እንዲሁ መበስበስ ካልሆነ በስተቀር ምንም ሊሆን አይችልም። ይሄንንም ያዙ። ይሄ ራሱ ባለም አቀፍ አንድ መከራከሪያችን ነው። حكم يا ኤርትራውያን ክበልሑሲ ልክዕ ከም ኣድጊ ገይሮም ናይ ኣድጊ ኣተሓሳስባ ንዘለዎ ከምዚያ ጌርካ ከም ኣድጊ ከምታ ሓሳቡን ምስሉን ምቕራፁ ኣገዳሲ እዩ። ምክንያቱ ዓሰብ ካብ ኣፈጣጥሩን ኢትዮጵያ ሰርቭ ንክገብር ኢሉ ዝተፈጠረ እዩ። ስለዚ ብጀካ ንኢትዮጵያ ንካልእ ክኸውን ኣይክእልን እዩ። ስለዚ በዚ መንገዲ እውን መከራኸሪ ኣርእስቲ ኣለና እዩ ዝብል ብፍፁም ናይ ብሓቂ ናይ መወዳእታ ሕጊ ዘይርድኦም ሰባት ምዃኖም በዚኻ ትርዳእ። ሃገር ብዝርግሕን ኣታ እንድሕር ኢለኩም ቅድሚ ሕጂ ከም ኣብነት ቺለ ዝበሃል ሃገር ከይድኩም ራእይዎ ብካርተ ቺለ ማለት ልክዕ ትኹል ሕንፃፅ ጌርኩም ውሰድዎ። ትኹል ሕንፃፅ ትኽ ዝበለ በትሪ ካብ ላዕሊ ንሰሜን ካብ ሰሜን ንደቡብ ጥራይ ዝተወንጨፈ ኣብ ውሽጢ ግና ኣዝዩ ቀጢን በትሪ ማለት እዩ። ብዙሓት ሃገራት ድማ ኣለዋ። ቦሊቪያ ንኣብነት ኣፍ ደገ ባሕሪ ይብሉ። ካብዚ ኩሉ ቀጢን ካብዚ 10 ኪሎ ሜትራት ኣፍ ደገ ባሕርኩም ሃቡና ኢልካ ተማጉትካ ኣብ ቤት ፍርታት መጉታ ኖ ልኡላውነት ናይ ሃገር ኣይድፈርን ተባሂሎም ተነፂጉ እቲ ጉዳይ። ስለዚ ከም በዓል እዚኣቶም ዓሰብ ናባና ተሰሪሑ ዶ ገሎ ዶ ጅነፍሪ ዶ ዝብልዎ ዘሎ ኩሉ ፌክ ስቶሪ ሓሶት ዘረባ እዩ። ግን ስለምንታይ እዚ ነገር የገድሰና ኣሎ? ምክንያቱ አካል ናይ ዲቤት ናይ ፖለቲካ ስለዝኾነ የኢትዮጵያ ዕጣ ፈንታ ከሁለቱ ውሃዎች ማለትም ከቀይ ባህርና ከአባይ ጋር የተሳሰረ ነው ብላችኋል። ምን ማለት ነው? ካሁን ቀደም እርስዎ የአማራ ብሔራዊ ንቅናቄ አካል ስለነበሩ አባል ስለነበሩ የአማራ ክልልንም ላይ ካሉ አካባቢዎች ወክለው ስለሚወዳደሩ የአማራ ሕዝብ የሚያነሳው ጥያቄ የሱዳን ጦር ወሮ የያዘውን መሬት ማስመለስ ላይ ትብብር ለኢትዮጵያ አንድነት አቋም ምንድን ነው? መንግስት ማንም ቢሆን እንዲህ አይነት እርምጃ ቢወስድ አስተላልፋችሁ ነው። አባይ ከኢትዮጵያ የሚነሳ ታላቅ ወንዝ በመሆኑ ምክንያት አንዱ የኢትዮጵያ ዕጣ ፈንታ የሚወስን ነው ብላችሁ ማስቀመጣችሁ ትክክል ሊሆን ይችላል። ቀይ ባህር ግን ኢትዮጵያ በየት በኩል አግኝታውና በየት በኩል ህልውናውን የሚያረጋግጥ ሆኖና በምን መንገድ የምትጠቀመው ሆኖ ነው እንደ አንድ የህልውና ዕጣ ፈንታ መሳይ አድርጋችሁ ያስቀመጣችሁ? ሕጂ እንታይ ከርየክብ ኢለ ከም ትሪእዎ ዘለኹም እዚ ፖለቲካል ዲቤት ናይ ተሃዲ ምርጫ ፌክ ምርጫ ክገብሩ ይዳለው ስለ ዘለዎ ኣብዚ ምርጫ ሰንትራል አጀንዳ ኣብ ዲቤት ኣብ ቴሌቪዥን መፅኦም ኣብ ዘራርብሉ እቲ ካል አጀንዳታቶም ባዕሎም ፈልጡ ጉዳይ ናይ ባሕሪ ግን ከምዚ ማእከላይ ኣርእስቲ ክኸውን ስለ ዝደልይዎ ዘለዎ ዳርጋ ኩሎም ፓርቲታት ኣብኡ ክሰማምዑን ክርዕሙ ከም ዘለዎም እዩ ዝግበር ዘሎ። ወላ እኳ እቲ ናይ ብልፅግና ከምዚ እቶም ካልኦት ከንታይ ትብሉ እንተበልካ ኩላቶም ናብ ኣነ ክርዕሙ ይግደዱ ከም ዘለዎ ኢና ንርኢ ዘለና። እዚ ኸ እንታይ እዩ? ኮንሰንሰስ ምፍጣር ጉዳይ ናይ ኣፍ ደገ ባሕሪ ዝብል ናይ ኣቢይ ወይ ናይ ብልፅግና ከምዘይኮነ እንታይ ዳ ሙሉእ ኢትዮጵያዊ ኩሉ ፖለቲካዊ ፅላት ናይ ኢትዮጵያ ዝድግፎ ኣርእስቲ ንምምሳል እዩ። አብይ አሕመድ ነታ ኢትዮጵያውን ዝውክል መራሒ ይኮነን እንዲ ዝበሃል ግን ንሱ ክገብሮ ዝፍትን ዘሎ ግን ኣቕሊልካ ክረአ ዝኽእል ከም ዘይኮነ ስለዚ እዚ ብልፅግና ዝበሃል ብመሰረቱ እንተዘይተፀፊዑ እንተዘይተኣልዩን ክፍንዎ ዝኽእል ሕንዚ ክገድፎ ዝኽእል መርዚ ቀሊል ከም ዘይኮነ እዩ ዘርእየና ዘሎ። ናይ ዓለም እውን ዘርእያ ዘሎ ናይ ዓለም ሕጊ ዕሽሽ ኢሉ ሕማቕ እናገበረ ክፋእ እናፃሕተረ ተንኮል እናፈጠረ ክቕፅል ዝደሊ ዘሎ ፖለቲካዊ ፓርቲ ምዃኑ ኢና ንርኢ ዘለና። ካልኣይ ድማ ናይ ክልተ ማያት ትብሉ ዘለዎም ዋላ ትሕቶታት ተሪኻ ትሕቶ ሕጂ ፅቡቕ ከምዚ ንክምልስዎ ኣገዳሲ ሓሳባት ከመንጭውሉ ዝኽእሉ ዝመስል እዩ። ግን እቲ መልሲ ንፁር እዩ። ንሃገራዊ ረብሓና ኣገዳሲ ስለ ዝኾነ ባሕሪ ብእንካን ሃባን ሰጥቶ መቀበል ብዲፕሎማስያዊ ብሰላማዊ ብላብላ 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 ኣይስልችዎም እንዲ ከወደይ ልክዕ ከምዚ ደርፊ ዝሸምደትከየ ዓይነት ይኸማን ናይ ብሓቂ ካብ ልቦም ዝምንጭ ወይ ከዓ ናይ ብሓቂ ድሌት ሃልይዎም ዝዛርቦ ይመስለን። ከምዚ ንሓደ መልሲ ኣሸምዲትካየ ንሓደ ልክዕ ከምዚ ዝዋሳእ ዘሎ ኮይኑ ክዛረበካ ከሎ እምበር ጀንዊንሊ ካብ ውሽጦም ዝብገስ ከም ዘይኮነ እውን ትርዮ ኢኻ። ስለምንታይ ርእሱ ዘለዎ ሰብ ጥዑይ ኣእምሮ ሰብ ዘለዎ ሃገሩ ኣብ 6 ቦታ 7 ቦታ እናተቓፀለት ከላ ብኣፍ ደገ ባሕሪ ኢሉ ንጎ ምሸት ናይ ኣፅመካኒ ኢትስ ናት ጀስት ሎጂካል ካመን ሰንስ ከም ዝብለካ ግን ዝተኸፈልካሉ ኣጀንዳ እንድሕር ኮይኑ ልክዕ ከምዚ ኣድቨርታይዝመንት ንክትገብር ተኸፊልካሉ ዘለኻ ንጎ ምሸት ንዑ ክትዛረብ ኢኻ ትምርፅ። and this is very very sad. It's very sad ከምዚኦም ዓይነት ጎረቤት ምህላዎም ኣብ ከባቢና ኩላቶም ድማ
أبغون بلتقينا هنا قدامنا بحركة متصخلو قلنا باليوم زمسكرو نشتينا يزي فورين منستر كسمع እንቅስቃሴ ነው ስለዚህ እነዚህ የተሳሰሩ እንቅስቃሴዎች የብሔራዊ ደህንነት ስጋት ናቸው ብለን እናምናለን በማኒፌስቶአችሁ ላይ የኢትዮጵያ ዕጣ ፈንታ ከሁለቱ ውሃዎች ማለትም بحفشاتي زرباناتهم نكردات رايلي زمسالكم زلخو جن at the end of the day نابيك خديوم تايكو جبريم سم نعاتاتهم زملكات كوينو أبي إرترا أتوكيروم زجبرو زلون يحزن إن حنت ترايك بكم زي عمو زي اسمعوا የባለቤትነት መብት አላት ብላችሁ ታምናላችሁ እንደ ፓርቲ ካመናችሁስ ብትመረጡና መንግስት የመሆን እድሉን ብታገኙ ይሄንን መብት ለማስጠበቅ ምን አይነት ስራዎችን ትሰራላችሁ ምን ታደርጋላችሁ የሚለው የኦሮሞ ነጻነት ግንባር የኢትዮጵያ የራሷ የሆነ የባህር በር አላት ብሎ አያምንም እንደ ብዙዎች ሀገሮች በባህር በር ያልተከበበች ለአንድ ወቅት የሆነች ሀገር እንደሆነች ነው ምናምነው ያ ማለት ግን የባህር በር አያስፈልገንም ማለት አይደለም የባህር በር ከውጪ ግንኙነት ጋር በጣም ወሳኝነት አለው ከንግድ ልውውጥ ጋር በጣም ከፍተኛ ሚና አለው ስለዚህ የባህር በር በሆነ መልኩ ማግኘት አለብን በዓለም ላይ ወደ 200 ሀገሮች ናቸው እንታይ ዝብል ዘሎ ናይ ኦሮሞ ሊበሬሽን ፍሮንት ዝበሃል ማለት እዩ ፖለቲካ ፓርቲ ኢትዮጵያ ታሪኻዊ ኣብ ደገ ባሕሪ ለዋይ ኢልና ይንኣምን ኢና ባሕሪ ከም ዘድልየና ንፈልጥ ኢና ባሕሪ ግን ሃሊና ወይ ኣለና ኢልና ይንኣምን ኢና ስለዚ ባሕሪ ካብ ዝምልከቶም ካብ ካልኦት ካብ ጎረባብትና ብሰላማውን ብዲፕሎማስያውን መንገዲ ክንረኽቦ ከም ንኽእል ንኣምን ኢና ይብላ ኣሎ እዚ ዘረባ እዚ እንታይ ፍሉይነት ኣለዎ እንድሕር ኢልካ ሓደ ኣብዚኣ ደረጃ እዚ ሓቂ ንምዝራብ ትዛረቡ ዘሎ ላካ ትኽክል ተኾነ ክትኣምኖም ከቢድ እዩ ዝበሲ ክሳብ ዝደልዎ ይሕንክስ ስለ ዝኸውን ዘሎ እቲ ነገራት ኣብ ብዙሕ ግዜ ንኽን ኣሚንካ ክትዛረበሉ ቁሩብ ስክፍታታት ዘለዎ እዩ ግን ግዳ ሓቂ እንታይ ዝብል ዘሎ ንሕና ፅቡቅ ጉርብትና እንደሊ እንድሕር ኮይንና ካብቶም ጎረባብትና ከምዚ ዓይነት መርገፂ ኢና እንደሊ ኣብ ደገ ባሕሪ የብልና ልክዕ ከምቲ ንሕና ኤርላይንስ የብልናን ዝበልናዮ ኢትዮጵያን ኤርላይንስ ኣብ ኤርላይንስ ኣብ ኣፍሪካ ንሕና ኤርትራ ድማ ኤርላይንስ የብልናን ስለዚ ኤርላይንስ ተደሊና ምስ ኢትዮጵያ ተረዳዲና ዲና ምስ ግብፂ ተረዳዲና ዲና ምስ ቱርክ ተረዳዲና ዲና ምስ ካልኦት ሃገራት ተረዳዲና ኤርላይንስ ንጥቀም ኤርላይን ስለዘይብልና ይብፅሓና እዩ ኣካልና ኢትዮጵያ ወሪራትና ስለ ዝነበረት ንዓና ወሪራ ከላ ዘጥረየቶ ኤርላይን ስለ ዝኾነ ይግባዓልና ክንብል ኣይንኽእል ኢና ዋላ እውን ከምኡ ክንብል ካሕሳ ክወሃበና ኣለዎ ክንብል ከማን ገለ ምክንያት ክንፈጥር ንኽእል እንተኾንና ኩማ ኣይንብልን ኢና ዘድልየካ ናትካ ዘይኮነ ናትካ ኣይኮነን ስለዚ ተረዳዲካ ኮንትራት ጌርካ ተሰማሚዕካ ክትጥቀመሉ ትኽእል ኢኻ ኣብዚ ብልፅግና ዝጥቀመሉ ዘሎ ኣጀንዳ ክትርኢ ከለካ ግን ደይ መደይሉ ነቲ ነገር ክፅይቕ ደይ መደይሉ ሕማቕ ዘርኢ ይዘርእ ከም ዘሎን እቲ ዝዘርኦ ዘሎ ሕማቕ እንሻላ ዳ ኣምላኽ ቀዲሙ ንዑ ይወስደ ይኸውን እምበረይ እንታይ ገብር ዝፍትን ዘሎ ኣብ ነዊሕ እዋን ህዝቢ ኤርትራ ውሑድ ስለ ዝኾነ ነቲ ህዝቢ ኢትዮጵያ ዝኣክል ህዝቢ ሕፅበተ ኣእምሮ ገይረ ነዚ ቫይረስ እዚ እንተራቂመዮ ከም ገለ ኢለ ድማ ሓይልን ተረኺበ ዝድግፉንን ዝምውሉንን ተረኺበ ንኤርትራ ንክወራ ክእለት ክህልወኒ ይኽእል እዩ ዝብል ገምጋም እዩ ዘሎ ሲምፕል ከምዛ ኣነ ዝብለኩም ዘሎ ከመይ እታ ገምጋም ምናልባት ሎሚ እንተዘይገበር እኳ ኣነ እታ ጎስጓስ ጥራይ ክቕፅል ኣለኒ ኣብ ቤት ትምህርትታት ክምርኦም ክኽእል ኣለኒ ሕፅበተ ኣእምሮ ክገብረሎም ክኽእል ኣለኒ ነቲ ታሪክ ኣዘንቢዐ ክምርኦም ኣለኒ ፅባሕ ንጎ ኩናት ነግበር ክብል ከለኹ ዋላ ኩሉ ሰብ እንተደይኣመነኒ ዝኣምኑኒ ሰባት ክረክብ ክእል እየ ብኡ መንፅር ድማ ኩናት ገይረ ንኤርትራ ደምሲሰ ኣብ ደገ ባሕሪ ከምልስ ክእል እየ ዝብል ሓሳብ እዩ ዘሎ ኢትስ ጀስት ኣስ ሲምፕል ኣስ ዚስ ስለዚ ዳትስ ዋይ ድማ ነዚ ነገር እዚ ሸለሊልካ ክትሕለፍ ዘይብሉ ኤርትራዊ ብኩሉ መንገዲ መጀመርያ ዝለዓለ ነቅሓት ክህልዎ ኣለዎም ከምዞም ሓደ ሓደ ትሩፋታት ትሪእዎም ዘለኹም ምስ ኣቢ ኮይና ሰሪሕና እኮ ባሕሪ ክወስዶ እኮ ይኮነን ምሳና ክሸራርኽ ይደል ደሎ ከምዚ ዶ ኣብዚ ከስማዓኩም ኣብ ቅድሚት ኣብ ድሕሪት እንደ ነቲ ውርደት ከስማዓኩም ዝደሊ ሓደ ግዜ ግን ሓደ ግዜ እቲ ነገራት ኣስተውዒልካ ምርኣይ የድልዮ ክንብል ከልና እውን ካብ ዜሮ ተበጊስና ኣይኮነን ምክንያቱ ዋላ እኳ ንውሑዳት ይኹን ንውሑዳት ሸለል ደይ ምባል ድማ ከምዚ እናበለይቲ ቫይረስ ከስፋሕፍሕ ርኢና ቅድሚ ሕጂ እውን ዓብይ ሃገር ኢትዮጵያ ማለት ግን ኣይከኣልዎን ስለዘይከኣልዎ እዮም ኣቦታትና እውን ነቲ ኤርትራ መሪፆሞ ንጥልያን ኣይተኸላኸሉልናን ካብ ቱርኪ ኣይተኸላኸሉልናን ካብ ግብፂ ኣይተኸላኸሉልናን እቲ ከበርየ እቲ ልዕልና ናይ ሓደ ብሄር
ብላይ ከዓ እዚ ልዕልና ናይ ኣምሓራ ንሓቶም መወዳእታ ዝኾነ ገለ ነገር ዘየምፅአ ዓለም ናብ ምዕባለ ክትከይድ ከላ ቢንቶ እኳ ዘይሰርሑ ማለት ቢንቶ ከማን ኣይሰርሑ ምስቲ ኢትዮጵያ ዓባይ ሃገር ስልጥንቲ ብፍላይ ነዚ ኣብ ኩሉ ግዛይ ዘሎን ኣብ ትግራይ ዘሎን ናይ ስልጣነ ሒዝካ በቲ ኣቢሲንያ ትበሃለሉ ዝነበረት እዋን በተቐደም ንድሕሪ እዚኦም መሊሶም ንድሕሪ ዝመለሳ ከዓ ኢትዮጵያ ልዕልና ናይ ሓደ ብሄር ሕጂ እንታይ እዮም ዝብሉ ዘለው ናይ መወዳእታ ጥፍሽና ናይ ፖለቲካ ኣጋጢሞም ስለ ዘሎ ዋላ እውን ውሑዳት ሰባት ትኾኑ ንውሑዳት ሰባት ከበላሽውልና ክፅዕሩ ከም ዝኽእሉ ኢና ንርኢ ዘለና ናይ መወዳእታ ፈተና ወይ ህቀና ኢና ንርኢ ዘለና ብልፅግና ብገለገለ ዕሱባት ገይሩ ኤርትራ ምስ ኢትዮጵያ ብሓደ እንትኾንና ንሻዕብያ ኣመናፅል ስለ ዘለና ምስ ኣቢ ኮይንና ክንኣልዩ ኣለና ከምቲ ልክዕ ንህወሓት ንምውዳቕ ንትግራይ ሕንፍሽፍሽ ንምእታው ብልፅግና ነቶም ስምረት ደገሎዶ ኢሉ ሒዝዎም ዘሎ ካብ መዓልቲ ናብ መዓልቲ ድማ ዓቕሞምን ፅልዎምን እናደስከለ ዝኸይድ ዘሎ ገለገለ ኣብዚ እኳ ኣቢ ዝፈልጦም እውን ኣይመስለንን ዋላ ንባዕሉ ሃውታቲ ክነሱ ኣቢ ነዚኣቶም ኣቓልቦ ክቦም ዝኽእል ኣይመስለንን ኣቢ ኮነ ዋላ ታሕተዋይ ካድረናቱ እውን ኣቓልቦ ክቦም ዝኽእል ኣይመስለንን ብሓቂ ግን ቅድሚ ሕጂ ዝረኣናዮ ኣቃዝያንዶ ገለዶ ዝብል ዘረባታት ብዙሕ ግዜ ክነዓቕ ዘይክእል ኣብቲ ንእሽተይ ወለዶ ክነዓቕ ዘይክእል ሓጓፍ ፈጢሩ እዩ ስለዚ ብኣግኡ ነዚ ነገራት እዚ ኢትዮጵያ ክገብሮ ዝኽእል ወይ ክሓስቦ ዝኽእል ምስ ዘለዎ ዘይተመጣጠነ ባጀት ኣብ ፕሮፓጋንዳ ዘፍስሶ ብኡ ገይሩ ንመንእሰያትና ከይፀሉ ብኣግኡ ክንጥንቀቐሉ ክንጓየሉ ይግባእ እዚ ክብል ከለኹ ድማ ኩሉ ኢትዮጵያውያን ፃርና ስለ ዝኾኑ ባዕለ ድዮም ይፈልጡ እናበልካ ኸ ኣይኮን እንታይ ዳ ኣገባብ ዘለዎ መንገዲ ንዓና ብዘርብሕ መንገዲ ምሳና ክሰርሑ ዝኽእሉ ንኣብነት እዚ ናይ ኦሮሞ ሓይሊ እቲ ዝብሎ ዘሎ ዘረባ ፅቡቅ እዩ ዳስዋይ ድማ ፅምዶ ምስ ኣምሓራ ምስ ተጋሩ ምስ ኩላቶም ካብ ተጋሩ ሕማቕ ዝሓስቡ ኣለዎ ዶ የስ ካብ ኦሮሞ ሕማቕ ዝሓስቡ ኣለዎ ዶ እወ ካብ ካልእ ከም ዝገብሩ ኣለዎ ዶ እወ ምስቶም ምሳና ዝሰማማዕ ሓሳብ ዘለዎም ግን ምሳቶም ሓቢርና ክንሰርሕ ድልውነት ክህልወና ክኽእላሎ ንፀላኢና ብምንኣስ ኢና ንስዕሮ እምበር ንፀላኢና ብምዕባይ ኣይኮንካ ንስዕሮ እንታይ ማለት እዩ ንፀላኢኻ ዝፀልእዎ ዘበሉ ምሳኻ ከምዝለፎ ትገብር ኣለካ እቶም ንኣብነት እዚ ናይ ኦሮሞ ሊበሬሽን ፍሮንት ወይ ኣርሚ ዝበሃል ናቱ ፖለቲካዊ ግንባር ምስ ኤርትራ ዘይሰማምዖም ነገራት ከልዎ ይኽእል እዩ ምስ ኤርትራ ዘሰማምዖ ነገራት ከለዎ ዶ ይኻትር ምስ ህወሓት ሚእቲ ካብ ሚእቲ ሓደ ዓይነት ዕላማ ኣለና ንብል ኣለና ህወሓት ናቱ ዕላማታት ኣለዎ ኤርትራ ድማ ናታ ዕላማታት ኣለዋ ዘራኽቦም ኣለዎ ዶ የስ ንኽልቲኦም መጀመርያ ብልፅግና ንተጋሩ ነቲ ህወሓት ከጥፎ ይደሊ ኣሎ ንትግራይ ድማ ከንበርክኻ መሊሱ ኣብ ኢዱ ክትዋ ይደሊ ኣሎ ስለዚ ንኣታቶም ሓደጋ ስለ ዘሎ ንኤርትራ እውን ኮርየ ስለ ዝብል ዘሎ ክልቲኦም ሓደ ፀላይ ኣለዎ ነዚ ፀላይ እዚ ንምእላይ ኒውትራላይዝ ንምግባር ብሓደ ክሰርሑ ግዴታ ኣለዎ እቲ ዘለዎም ፍልልያት ኣብ መንጎ ንገሊኡ ሕጂ ተረዳድዮም ተዘራሪቦም ኣሎ ንካልእ ድማ ብሕጋዊ መንገዲ ክፍታሕ ንዘለዎ ድማ ንሕጊ ትገድፎ ንግዜ ትገድፎ ስለዚ ብከምዚ መንገዲ ዝስራሕ ዘሎ እቲ ኩነታት ማለት እዩ ሓንቲ ነገር ናይ ብልፅግና ብፍላይ ዘ ናይ ኣብቲ ገባሕሪ ክንዛረብ ከለና ኩሉ ግዜ ኣብ ርእስና ቀጀል ትብለና ሃገር ኣላ እሳ ድማ ኢማራት ዝበሃል እዩ እዚ ኢማራት ዝበሃል ሃገር ኣብዚ ጉዳይ እዚ ክነዓቕ ዘይክእል ኣጀንዳ ሒዙ ይንቀሳቐስ ከም ዘሎ እዩ ዝንገር ዘሎ ነዚ ድማ ዕምቆት ዘለዎ መረዳእታ ክህልወና ኣገዳሲ እዩ ሓንቲ ለንቀነ ወፅያ ዘላ ንኣብይ ኣሕመድ እታ ዝዓበየት ምርድእ ክትኮነ ትኽእል ትበሃል ተላያ እንታይ እዮም ዝብሉ ዘሎ ብዝመሲልኩም እዛ ዘረባ እዚኣ ናይ ኣገሪማት እኒያ ንብዙሕ ሰብ ድማ ኣገሪማ ዘለያ ናይ ዱባይ ንጉስ መሓመድ ራሽድ ቢን አልመክቱም እዩ ዝበሃል መስለኒ እቲ ናይ ዱባይ ንጉስ ማለት እዩ ሓደ ኣገዳሲ ፅሑፍ ምስጢራዊ ፅሑፍ ግን ናይ ቅሬታ ፅሑፍ ፅሒፍ ኣሎ እንታይ ዝብል ፅሒፉ ዱባይ ሩለር መሓመድ ቢን ራሽድ እዩ ዝበሃል published a strange message life has taught me that responsibility is a sacred duty that a leader who thinks only of his personal success does not deserve trust so እንታይ ዝብል ዘሎ ህይወት ዝማሃረትን ነገር እንተሎ ሓላፍነት ሓደ ቅዱስ ዕላማን ቅዱስ ተልእኾ ምዃኑን ዝኾነ መራሒ ድማ ናይ ውልቃዊ ዓወት ናቱ ዝሰርሕ እንተኮይኑ እምነት ክወሃቦ ኣብ ልዕሊኡ እምነት ክትገብር ኣይግባእን እዩ ዝብል ዘሎ እንታይ ማለት እዩ ዘረባ እዚ that a leader who does not care about the success of other leaders in the country does not deserve it either እቲ እዚ መራሒ ዝኾነ መራሒ ብዛዕባ ናቱ ዓወት እምበር ብዛዕባ ካልኦት መራሕታት ተዓዲ ዘለው ዘይግደስ እንድሕር ኮይኑ እዚ መራሒ እዚ እውን ክብረት ኣይግባኦን እዩ ዝብል ዘሎ
that selfishness in success እትስስዐ ኣብ ዓወት ማለት እዩ in serving the public interest is betrayal ስለዚ ናትካ ግላዊ ዓወት ጥራይ ክትሰርሕ ከለኻ ነቲ ናይ ህዝቢ ኣብ ግምት ከእተኻ ምኻድ እዚ ጥልመት ከም ዝኾነን because the homeland is indivisible ስለምክንያቱ እቲ ሃገር ክትመቃቐላ ስለዘይትኽእል ወይ ክትምቀል ስለዘይብላ that to be a leader means to carry the burden of the entire nation so that one does not become a burden upon it one day. Is he referring to Mohammed bin Zayed? ጅንታዮም ዝብሉ ዘሎ ብሓፈሻ እዚ ዘረባ እዚ ብዙሕ ትንተና እዩ ዝወሃቡ ዘሎ ብዙሕ ትንተና ንመን እዩ ዝዛረብ ዘሎ መሐመድ ብን ዛይድ ናይ አቡዳቢ ንጉስ ማለት እዩ ትሪግዎ ዘለኹም ብዙሕ ውሳነታት እዩ ዝውስን ዘሎ እተን ሸውዓተ ኢማራት ሸውዓተ ስቴትስ ኣብ ኢማራት ዘለዋ ኩላተን በቲ ንሱ ዝገብሮ ዘሎ ሕጉሳት እየን ክንብል ኣይንኽእል ኢና ሕጉሳት ኣይኮናን ናይ ብሓቂ ዝኸዱ ዘሎ መንገዲ ሕጂ ድማ ሕሉፍ ሓሊፎ ምስ ኩሎም ሃገራት እስላምን ምስ ኩሎም ሃገራት ዓረብን ይበኣስ ኣሎ ካብ ኦፔክ ወፂኡ ሕጂ እውን ካብ ኢስላሚክ ኦርጋናይዜሽን ከምኡ ድማ ካብ ዓረብ ሊግ ክወፅእ ከም ዝኽእል ዝፍክር ዘሎ እዚ ፈቐራ እዚ ንኣቡዳቢ ብነዳዲ ገንዘብ ኣምፅኡ ብዙሕ ነዳዲ ሸይጡ ነዳዲ ኣምፅኡ ኣብ ስቶክ ማርኬትን ኣብ ገለን ኢንቨስት ገይሩ ሃብቲሙ ዘሎ ሃገር ንዱባይ ከርብሕ ዝኽእል ኣይኮነን ዱባይ ቱሪስትስ እዮም ቱሪስትስ ናቶም ኣስላም እዮም ሃገራት ዓረብ እዮም ገዛውቲ ዝገዙ ስዑድያ ጥራይ ክንምንታይ ኢንቨስትመንት ኣለዎ ኣብ ዱባይ ስለዚ ምስ ዱባይ ምስ ስዑድያ ምትፍናን ንስዑድያ ምቁጣዕ ንሃገራት ዓረብ ምቁጣዕ ካብ ኦፔክ ምውፃእ ድማ ንስዑድያ ፅፍዒ ስለ ዝነበረ ዱባይ እንታይ ፀገም ክመፅኦም ከም ዝኽእል ይርድኦም ኣሎ ዱባይ ካብ ቢዝነስ ናይ ዓለም ትረብሕ ሃገር እያ እስላም ድማ ቀዳምነት እዮም ዝብዋ ነይሮም ናብ እስላም ኣተኪራ ክሰርሕ ዝግባእ ነይሩ ምክንያቱ ዝቀረቡ ናብኣቶም ሶም ስለ ዝኾኑ ስለዚ ኣብ መንጎ እዚኦም ክልተ መራሕቲ ባእሲ ተፈጢሩ ከም ዘሎ እዮም ዝነግሩ ዘለዉ ብብዙሕ መንገዲ ድማ እዩ ዝትንተን ንሪኦ ዘለና what's happening now cannot be read as a scattered event but as a profound reshaping process of the Gulf system but this time from the inside first before crashing external strikes arrive there are internal cracks opening silently and being widened with ስለዚ ናይ ደገ ፀገም ከይመፅእ ከሎ ስዑድያ ክሳብ ሕጂ መልሲ ሃበትን ኣላ ኦፔክ ኢማራት ገዲፋቶ ወፅያ ንስዑድያ ድማ ብብዙሕ መንገዲ ኣብቲ ዲቤት ከዛረቡላ ቀኒዮም ኣሎ ስዑድያ ግን ወላ ሓንቲ መልሲ ሃበት ሓንቲ ካብ ኣብ ታሪክ ናይ ስዑድያ ምናልባት ምስ ኤርትራ ከማን ኣወዳዲርካ ልዕሊ ኤርትራውን ክኾኑ ይኽእሉ እዮም ኢኻ ትብሎም ስትራቴጂክ ሳይለንስ ስቕታ ዝፈልጥ ከም መርሕነት ናይ ስዑድያ የለን እዮም ዝብሉ ብፍላይ ኣቡ ነዚ መሐመድ ቢን ሰልማን ዝነበረ ናይ ብሓቂ ስቕታ ዝፈልጥ ትዕግስትን ስቕታን ኣብ ፖለቲካ ማስተር ናቱ እዩ ነይሩ ስለዚ ሕጂ እውን ንሪኦ ዘለና ናይ ብሓቂ ብስቕታ ነዚ ኩነታት እዚ ብስቕታ ክሰግርዎ እዮም ዝፍትኑ ዘለዉ ምክንያቱ ብዙሕ ሓጎስ ጎፅ ይርዩ ኣለዉ ኣብ ውሽጢ ኢማራት ግን ድሮ ትክራክስ ወላ እውን ካልእ ዘረባታት ንሰምዖ ዘለና ንክውንነቱ ንግዜ ክግደፍ ዝኽእል እዩ ወላ እቲ ሻርጅያ ዝበሃል ስቴት እውን ከም ሃገር ዲክሌር ክገብር ይደልዩ ዝብል ዘረባ መን እዩ ዝፅሕፎ ዘሎ ብብዝሒ ዝወፅእ ዘሎ ብብዝሒ ስለዚ the Saudi silence with which we previously described as conflict reengineering has begun to be translated into practice not through direct confrontation but through letting the adversary move then bearing the results of the movement here. What has changed? The UAE's withdrawal from OPEC was not just an economic decision, but a break in the regional balance framework led by Riyadh. The timing in the midst of war, energy pressure, and international disarray, the result opening a breach in the wall that cannot be easily closed. So, سعودية إمارات أبزي كبيت زخونة بوليتيكاون كتباون بفلاي ما كلاي مبراق زين هاجرات خليج دماغ كبيت فتنا بزلو قالوا كبيت سقوم تكتوسد مخالة بزح تنتناك وهذا زغلن بزح صلوا كله زغل مخاني زنقر أوبيك مالت سعودية تمرحو زنبرتها قال في دما تي جيسيس زبال دما سعودية تمرحو نيرا سلزي تاب أوبيك نسعودية كي نقركا مسعودية كي تمخركا مس حدا قربيت كاي تمخركا زتوسد سقومتي كتيلو دما أبتنا جيسيس زقبر زولو دراماتات أبقمتي تيغا سعودية تتقع كم زلا ردويو متقعت أبلي السعودية مخانو زردو غيرهم وسيدهم وزلو بزاحة هاجرات إذا متقعت زدما نفسه زخالة الوا كل ويم زولو زلو نجزيك قدافيو السعودية انتاك تمل استغلاب زي انتاك خون خلنا السعودية وسانا مودتا نجزي زقداف كوينو جن ناي بحكي أزار بار استي يزقبر زلو هذا كابتن نريو زلنا دما
أمونغو دبيين أبو دابين زي مرددا ننوح وان كم زعنحي زنقر حجيجن بوقعي كهون كم زفتن سوليم زنقر زلو كاليتي حانت بزياكريكم إيران دما نزكو دايزي نا إيران دو بروفيسور دما نشتيك أمام وسيخ اللو سمعوا بزي States exit from OPEC. How do you interpret that? Does it have something to do directly or indirectly with the war? And do you think it is rather a move in order to please the United States, or is it on the contrary something that just again shows that the structure that we are used to is actually unraveling? How do you view it? Well, I think the Emirates is doing this to move closer to the United States and Israeli regime. But I think that the UAE regime really doesn't quite understand how things have changed. We are not going. سنتهم زلزلو إمارات حجون انتقونه تدقاقامي أنصار إيران نكخدو مورنا بإسرائيل عطو كم زلون مرأيا نايتي زيادة عمقات مس إسرائيل مس أمريكان زمدنا نقبرو لنا زبلو زلو مرأيا نابتو دمان تايم زقبرو زلو عجيب لالو كم بحدش كابزين هقرات عرب دما كوغانيو كابن كوتس يفتنو اللو نسعوديا دما كومبرومايز نسعوديا كاسي وايت مدب زلو سلازي كم نريو زلنا هذا نقر قنا يتردو من الله يبلالو إيران أبزبو تازي سلوا كلوا مخانا يقمقمون الله يبلو كساب حجنا إيران ناي إمارات كالكوليشن زلو سعوديا تسعريد ناي إمارات كالكوليشن زلو إيران كتمبركخ تغلن كتسعر تغلن زمسل قمقامين وسيدم زلو but this might be false. Maybe this will not work. Maybe case array غليز good idea من دول زلو. حنت دماني إمارات بخمي قلت أسمع. Going to go back to the past, and there will no longer be a UAE that we knew of 2.5 months ago, 3 months ago, 6 months ago. That era is gone. The Epstein class, the billionaire class, a lot of the money, the dirty money that would go through the Emirates, I don't think it's going to go. It's going to be that money is going to go there like before, which is a good thing for the people of the region and the Emirates itself. The drug money from Afghanistan, which هذا كابتي ني إمارات فولي أدفانتج كم زلوان حيال كم تخون دبي دما بلتلاش كم تبلز جبرها أتبتخكل بيزنس هات زجبر زنبرة حبتن بتوريزم زمات زنبرة حبتن ترى يكون رسح جنزب ببز هيزات تنيرو that's why دما بزح سبد فتوانيرو بزح رسح جنزب بتخكلني من قد دايمز نبل شونا جنزب بدبي مواضع نيروي سيستمات نيروي أجباب اللوي بس إمارات that's why دما إذن هجرات عرب مبزحتهم تم راحتناتهم مس دبي دبي جزا كلهم دبي قال نجر كلهم زفتنو معناته نبل شونا تسبلت من قد سلزنا بريت حتى تند زي بقول من قدي ورك سريقة كيت حتى تكابي إيربورت كتوت خليها سلزات دبي دما يتعرى مالتيو قال زخون نجر كبت هجر سرق كايو مس كالوت مشارات غين كاب دبي جزا تجز نتجزا شيء كلمة نبرت بيزنس كم زجبر كان هبت خمس زجبر كان همسير كاب حقه من قد نتجنزب كا كتمل صوت خليها فرقنا يتجنزب نعمل مليون دولار هذا بوليتيكيان تشريعه دبي كيدو فرق مس هذا إماراتاوي فرق نتجنزب هيبو بتا فرق دما جزا يجز نتجزا شيء تدما بيزنس كم زجبر دبي حمش تميت شح نأبناته بانك بتعدك مال السخود زمالة دما بسرح كم زمصو أمبر ببلشونا هم زمصو كشك يخل خوني سلازي تاكتيكات زي كم زر أبو يزنجر كم نريد لنا دما إمارات تغلى نزون إمارات كم دليل تاخد جبرت خليها جن إيران نزي إمارات تسعوت زنبرات كونتاتنا نجارات كتتصوروا كم زي كونتن نعون مغيار بزوج كتجبر كم كتوسن كم تخلي زنجر زلو سلازي نمودة تعبزار استزي حنت ترايك بكم مس قرن أفريقيا سلة تتحاز دونالد ترامب نزو كونتات زي كاتلو لو دون دحرلكم أوه يكاتلو لو بتيدا زنكيري لهم دونالد ترامب نزو قدايز النات خطاتلو قلو للعاقمي بعلي فلت قبل جميرو خمزو ليم زنقرو انتهي مالتي زندحريلكم أمونغو حنتي زي باراك رافيد بحالوتي وزن بركة بتاكسيوز مالتيو behind the scenes Trump administration was slow to grasp how serious the rift between UAE and Saudi Arabia has become and choose not to get involved as it deepened US and regional sources. طيب لالو نزلنا السعودية إماراتن باسي أيردوني نيرو دونالد ترامب جزية وشيد اللي يصبو غير كردو مستردو دما عميق سخونة باسي سلوزخونة كلتين دما مشاركتو سلوزخونة إيدو كتو إدالين هالو سلزي نتو دايتي بغو بدا أمبر
ኣትዩ ክሽምግሎ ወይ እውን ናይ ሓደ ፀቅቂ ክኸውን ይመርፅ የለን እዮም ዝብሉ ዘሎ ኤሎ ኣብቲ መጀመርያ ናይቲ ክራይሲስ ሰክረታሪ ናይ ኣሜሪካ Secretary of State Marco Rubio told Riyadh and Abu Dhabi that the US wouldn't pick sides sources ንክልቲኦም ደው ኢሉ ኣሜሪካ ኣብ መንጎኹም ዘሎ ባእሲ ናይቲ ሓደ ወይ ናይቲ ሓደ ፀቅቂ ክትከውን ኣይኮነትን በዓልኹም ነቲ ጉዳይ ፍትሕዎ ኢሉ ነጊርዎም ከም ዝነበረ Trump envoy and son-in-law Jared Kushner, who has close ties to both leaders and business interests across the region, also stayed out, weary of a rift with either side, U.S. sources. ከምኡድማ ሰብኣይ ጓሎም ንዶናልድ ትራምፕ ከምኡድማ ገለ ካብቶም ኣማኸርቲ ናይቲ ፕሬዚደንት ዝበሃል ጃሬድ ኩሽነር እውን ኣብ ክልቲኦም ረብሓ ስለ ዘለዎ ካብ ክልቲኦም ኢንቨስትመንት ስለ ዘለዎ ኣብቲ ጉዳይ ኢዱ ክእቱ ኣይደለይን ኣሎ እሱ እውን ስለዚ ሲኒየር ኦፊሻልስ are deeply concerned that Washington's two most important Arab allies will emerge from the war more adversarial than ever. ስለዚህ ኣብ ዋሽንግተን ዓብ ፍርሒ ፈጢሩሎም ኣሎ እዞም ክልተ መሻርክቲ ናይ ኣሜሪካ ኣብ ድሕሪ እዚ ኩናት ብርቱዕ ዝኾነ ፅልኢ ሒዘን ክወፃ ከም ዝኽእላ ይርዩ ስለ ዘለዉ እዚ ድማ ንኣሜሪካ ኣብቲ ዞባ ዘለዋ ፅልዋ ዓብ ሓደጋ ክኾና ዝኽእል እዩ ስዑድያ ዓብይ ሪጂናል ፓወር እዩ ኢማራት ድማ መዓት ገንዘብ ኣለዎ ኢሎም እዮም ዝኣምኑ ንኣሜሪካ ድማ ኣገዳሲ እዩ ስለዚ ነዚኣቶም ክዓርቅዎም ክፍትኑ እዮም ግን እቲ ኩነታት ብቐሊሉ ክፍታሕ ዝኽእል ከም ዘይኮነ በርሂሎም ኣሎ እዚ ባእሲ እዚ ድማ ኣብ ቀርኒ ኣፍሪካ ብተደጋጋሚ ክረአ ከም ዝኽእል እዩ ዝንገር ዘሎ ናው let's go back to ቀርኒ ኣፍሪካ ሓንቲ ብዚ ለንቀነ ወፅያ ዘላ ሪፖርት ናይ ሱዳን መንስማዕያ ከነተሓዛ ክንፍትን ኢና Pro-government Ethiopia in February 2026 indigenous Africa in its neighboring. Why would the state that hosts the African Union support a genocide in its neighboring country targeting indigenous Africans? In February 2026, Reuters reported that a training camp for the UAE-backed Rapid Support Forces militia has been opened in western Ethiopia's Beni Shangul region on the border with Sudan. Although pro-government Ethiopians claimed it was a mining site, open source investigators ሕጂ እንታይ ኢና ንሰምዕ ዘለና ሓደ ካብቲ ኣብ ሚድያ ንኢትዮጵያ ዝዓበየ ፀገም ፈጢሩላ ኣሎ ዝበሃል ዘሎ እዚ ጉዳይ ኣብ ሱዳን ትገብሮ ዘላ ረሳሕ ተግባራት ሕብረት ኣፍሪካ ከምቲ ዝድለ ኣቓልቦ ክቦ ከም ዘይከኣለን ገለ ነገር ክግበር ከም ዘለዎን ኢትዮጵያ እኹል ዝኾነ መረጋገፂ ከም ዘለዎን ኣብ ጉዳይ ናይ ሱዳን ኢዳ ኢትያ ከም ዘላን እቲ ዳዕመ ሰሪዕ ድማ እቲ እንኮ ለውጡ ዝገብሮ ዘሎ ኣብዚ እዋን እዚ በዚ ወገን ናይ ብሉ ናይል ዝገብሮ ዘሎ መጥቃዕቲ ካብዚ ቤንሻንጉል ዝበገስ ዘሎ መጥቃዕቲ ብኡ ጥራዩ ውፅኢት ዘምፅእ ዘሎ ባይ ዘ ወይ እቲ ዳዕመ ሰሪዕ ኣብቲ ዝትግበር ዘሎ ኩናት ገለ ቦታታት ተቆፃፂሩ ኣሎ ይበሃል ከምኡ ድማ ሓደ ኣነ ዝረኣኾ ቪድዮ ማለት እዩ ሓደ ትግራዋይ ወታደር ከም ዝማረኹን ተጋሩ ኣብቲ ቦታቲ ምስቲ ሰራዊት ናይ ሱዳን ኮይኖም ይዋግኡን ኣለዉ ዝብል ክሲ እውን ርኢና ኣለና ስለዚ እዚ እውን ሓደ ካብቲ ኣዛረባ ርእሲ ዝኾን ዘሎ ሱዳን ኣብ ካርቱም ዓብ ፅምዶ ንኤርትራ ንትግራይ ንፋኖ ናይ ሶማል ናይ ሸነ ናይ ካልኦት ኩሎም ዝተሳተፍዎ ዋዕላ ትገብር ዘላ ድማ ኣንፃር ብልፅግና ተሪር ዝኾነ መርገፂ ሒዛ ስለ ዘላ እዩ እዚ ኸ እንታይ ዘርኢ ዘሎ እዚ ካብ ሱዳን ዝበገስ ዘሎ ወይ እውን ኣብ ሱዳን ደገፍ ረኺብዎ ዘሎ ዳዕመ ሰሪዕ እቲ እንኮ ዘንቀሳቅሶ ዘሎ ወይ እውን ገለ ካብቲ ኣገዳሲ ምንቅስቃስ ንክገብር ንሱዳን ዝርገት ንክትወላ ዘኽእሎ ዘሎ እዩ ምስቲ ብዙሕ ህዝቢ ኣብ ኢትዮጵያ ምህላው ወታደር ድማ ንክትቆፅር ከቢድ ዘይኮነ ወታደራት ካብኡ ምልሻታት ዝተፈላለዩ ዕሱባት እናቆፀረ ነቲ ኩናት ንምንዋሕ ኣገዳሲ ክኸውን ስለ ዝኽእል ነቲ ዳዕመ ሰሪዕ ካብዚ ጉዳይ እዚ ንክወፀሉ ዝኽእል ኩሉ ፀቕጢ ክገብሩ እዮም ሱዳን ማለት እዩ እጂ ድማ ናይ ኢማራትን ናይ ስዑድያን ባእሲ ኣብ ግምት ኢኻ እዚ ጉዳይ እዚ ዓብይ ኣተኩሮ ክወሃቦ ከም ዝኽእል ምግማት ከቢድ ኣይመስለንን እዚ እውን ሓደ ካብቲ ብብዙሕ ኣብ ሚድያታት ዝዝረብ ዘሎን ኣዛረበ ኩነታት ኮይኑ ዘሎን እዩ ብፍላይ ድማ እቲ ናይ ኢማራት ኣብዚ ኩናት ናይ እስራኤል ዝገጥማ ዘሎ ኣብዚ ኩናት ናይ ኢራን ዝገጥማ ዘሎ ኣብ ግምት ኢኻ ከምቲ ዝድለ ፀጋታት ሃሊዋ ንዳዕመ ሰሪዕ ክትሕግዞ ኣብ ዘይትኽእለሉ ዘላ እቲ እንኮ መጋበርያ ኮይኑ ነቲ ዕዮ ሒዙ ዘሎ ብልፅግና ከም ዝኾነ ተልእኾ ካብ ኢማራት ናወሰደ ነቲ ዳዕመ ሰሪዕ ንምንቅስቃስ ኣበርክቶ ዝገብር ዘሎ ኣብይ ኣሕመድ ከም ዝኾነ እዩ ዝንገር ዘሎ ስለዚ እዚ እውን ኣብቲ ዞባ ከቢድ ዝኾነ ፅልዋ ክህልዎ ከም ዝኽእል እዮም ዝነግሩ ዘለዉ ዳትስ ዋይ ድማ እቲ ኣሜሪካ ሽምግልና ኢላ እዚ ይኮነን ሽምግልና ክገብር እየ እናበለ ድራማ ትገብሮ ዝነበረት ኣብቅዑ ኣብዚ እዋን እዚ እቲ ኳርተት ዝብልዎ 4 ሃገራት መን እየን ነይረን እተን 4 ሃገራት ዝበሃላ ኢማራት
بذكركم حدا ارتيكل دوصيو اب افريكان انتليجنس بل دوصيو تايمز بلو زلو مسلكم let me show you the summary quartet losing steam to America نزي كوينات ناي سودان مفتاح 4 هاجرات بحده أمريكا سعود عرب إمارات قبس بحده قينن نعصرت شو من طوارئ نشمقل على نادو بلودو زبال زنبرة تعرفوا عمان نفتقد داي تكتاتو مخانا بقلت دما إمارات كتلا مخانا يزنقر زلو اتمسرح دما أبتناي قبس انتهي لالا أبتناي جدة بتناي وعلنا جدة زبال زنبرة نابون مالس سلازا أب جدة سعودية تماخلو عمان دما منالبات سعودية نبعلا إذا اللي وصلت بعلا بتكوينات تاف سعودية ناب عمان شمقاليت هاجر سعودية عمان مأكلاي بوتا خينو بشمقلنا ناي عمان كقصة تكونتات نابو قصو يزخيزلو Oman's diplomatic move Oman is stepping to fill the vacuum left by the quartet لذي إمارات سعودية كلتين بايا سالو وندحريلكا خوين كلتين تسقلو وندحريلكا قبص ونبعلا تسقلو وندحريلكا تشمقلنا خكايت تخينو عمان يكتركبو زلو عمان ابتكوينات كتاوي يتسل زي بالله يزبحال زلو key figures and signals Egyptian Foreign Minister Badr Abdulati and Trump's Africa advisor Mossad Boulos were recently seen in Antalya, Turkey. Their presence highlighted ongoing but strained international engagement. Sudan's conflict dynamics, the war continues. وداينا السودان بغالي لك فتح سلازي كل زلون عنو مفتح كالا مسرح كتفتن كتكلال لك إمارات برلين زغبروتو كونفرنس يكون كالو كل دراماتات مبر لوط كم تزخل كم زي كونه يزنقر وهاتي إمارات بتكوينات ملو بملو استساتف حيلو سلو زغوني بإمارات كما تزخل لوطي يلن إلو زعمن وزي بزحيو قد حق دما نسيت حكي إمارات بتكوينات implicated يو عبي إيد زلو يا بتكوينات سلازي شمقالا كال كوينو نتكوينات كفتح يتسعر له إلكا كتزعرب قرب كمان زي كل نقريو ما كسعتو زي كل كمان زي كل نقريو that's why دما شمقلتا كالات كغيرو له اتمسرح دما كغير كخلالو منال بعد كوينو تعرفو كم زين بلو زلنا إمارات تي من يخم تبلو زي عمان إلى إتيا كسرح تجميرا maybe that could do something قال نقر كفتر متخالي يبلو مالتي በፊት ቅድም ያለው ነገር ገንዘቡን ከታ መጣው የሚለውን እሱን እንዲመለስም ስለፈለኩ ነው። እንግዲህ ያኔ የምትረዳው የጡት አባትም ምንም ሆና ስትደጉም የነበረችው የተባበሩት አረብ ኤሚሬትስ ናት። እሷ ደግሞ አሁን ወገቤን እያለች ነው። ለራሷ ኪሷ ድርቆባት የአሜሪካንን ደጅ እየጠናች ያለች ሀገር ናት። ምናልባት አላቅም አይግድልም ላንተ የሚሆን አላጣም እያለች ድጋፏን ቀጥላ ከሆነ ከዛ የሚያገኘውን ገንዘብ ሊሆን ይችላል የሚረጨው። ከዚህ በፊትም ፓርላማውን ጭምር እናንተ ምን አገባችሁ በሚል ቤተ መንግስት ሰራለው ያለው ኬት አምጥቶ እንደሆነ ይታወቃልና ለማንኛውም ኬት መጣ ገንዘቡ ኬት አምጥቶ ነው እኔ እንቅልፋት ይቼ ያድራለሁ እናንተ አታመሰግኑኝም እያለ ሲመጻደቅ የነበረው? በጣም ጥሩ ጥያቄ አመሰግናለሁ። እንቅልፍ ላይኖረው ይችላል፣ ያንን ለማወቅ አንችልም። ነገር ግን እንቅልፍ የሚነሳው ነገር ምን እንደሆነ ለመነጋገር እንችላለን። ይህን ጥያቄ ስላነሳ አመሰግናለሁ። ይህንን መልስ ስመልስ አብይ አህመድን በፖሊሲ ማስገደድ ዩኤኢ ሕጅን ታይም ዝብሉ ዘለው አብይ አህመድ ተቀደም አብይ አህመድ እታ ኢማራት ብዙ ቢልዮናት ክትቦ ከላ ቤተ መንግስት ክሰርሕ ከሎ ዲካል ፕሮጀክት ክገብር ከሎ ብብድዕ ንመንግስቲ ኢትዮጵያ ክትሓቱን ይትኽእሉን ኢኹም እቲ ገንዘብ ባዕለይ ፅዒረ ዘምፅኦ ዘለኹ እየ ካብ ባጀት ናይ መንግስቲ ይኮነ እንድመፅእ ዘሎ ስለዚ ብዙሕ ሕቶታት ተደይሓተትኩም ይሕሸኩም እናበለ ኣሽከዕላል ይፃወት ከም ዝነበረን ሕጂ ግን ኢማራት ንባዕላ ናይ ገንዘብ ሕፅረት ኣጋጢምዋ ንኣሜሪካ ስዋፕ ላይን ክትባ ኣብቲ ሓተሉ ዘላ ከምኡ ዝኣክል ገንዘብ ክትቦ ይትኽእልኒ እያ ስለዚ ኣብዪ ኣሕመድ ድቃሰ ይብለይ ለይቲ መዓልቲ ነቲ ሃገር ከማዕብል ጎይ ኣለኹ ክብል ከሎ ገንዘብ ካበይ ኣምፅኡ ከም ዝገብር ዘሎ ብትኽክል ከይደቀሰ ድዩ ዝሓድር ዘሎ ንዝብል ከይደቀሰ ክሓድር ይኽእል እዩ ግን ብሰንኪ ቁጠባ ይመስለንን ካልእ ዘይደቀስ ብዙሕ ነገር ክህልዎ ይኽእል እዩ ብሓፈሻ ብዛዕባ ፖሊሲ ናቱ ክዛረቡ ከለዉ ፕሮፌሰር ተሸመይ ዝበሃል እንታይ እዮም ዝብሉ financial support and investment ይብላሎ ማሲቭ ካሽ ኢንፍላክስ ኣብቲ 2018 ኣብቲ መጀመርያ ማለት እዩ ኢማራት ብዙሕ ገንዘብ እያ ኢትያ ኣብ 2018 ምስ ኤርትራ ሰላም ብዝገበረ ጥራይ 3 ቢልዮን ዶላር ናብቲ ቁጠባ 2 ቢልዮን ሓደ ናብቲ ሴንትራል ባንክ ካልእ ድማ ናብ ካልእ ገንዘብ ከም ዝሃበቶ እዩ ዝንገር ናሽናል ባንክ ሰፖርት The UAE provides ongoing loans and maintains significant deposits at the National Bank of Ethiopia to stabilize the economy. ስለዚ ትብልጽግና እቲ ቁጠባ ናቱ ከፊንጀር ኩሉ ግዜ ኢማራት ገንዘብ ናተወ ነቲ ቁጠባ
نتي بفلاي نتي باتيرا سبورت مقبار بزوح أبركتو كم زلوي زنقر real estate takeover قال دما نجزاوتي زخول بلاسوتات ريوزلهم واناتات ناتو نا إمارات مخاني زنقر UAE companies are heavily involved in luxury hotels and high-end residential projects إمارات زيا صبغ يانا خنستوعل الله زلناينا نيتوبيا ويو الناس بلصقنا زبال سرعات أفدق بحر عسبنا 5 عالم تراي يكونون زتقملو زلو انتي دا نيتوبيا كنترول كغبروا يدليو تاي مالتي زي إثيوبيا بزح حزب زلو ويو ايرلاين سلو زلو ناي توريزم سنتر كون خديو مستبز حساب زلو بفلاي دما زي زربازيا منزرنا كالن نخدغبر ون زخلكل سلازي يله نعو كتقملو خمس زخول الريزورتس معات ريزورت كاب بحر وصيل كاب كتماتات وصيل كا اب كباب قلاي غله كمزي سبيشال هوتيل يمرق بكل غزي سلمتا يمرق على تبلو مخنياتو اكسكلوسيف نخمو خغبرو زخولو ኢትዮጵያ ብዙሕ ሰብ ስለ ዘለዋ ካብ ዝተፈላለዩ ሰብ ጀሊብ ካምፂኻ ሃብታማት ከም ድሌቶም ክላገፅሉ ዝኽእሉ ቦታታት ንክስራሕ ስለ ዝኾነ እዩ ዳትስ ዋይ ብብዝሒ ሪዞርት ይስራሕ ዘሎ ህዝቢ ከይርዮም ኣብ በረኻታት ኣብ ፅምው ዝበለ ቦታ ክቡር ሆቴላት እዩ ኣብኡ ኩሉ ነገር ንክገብርሉ ዝኽእሉ እዮም ኣብ ኤውሮፓን ኣሜሪካን ክትገብሮ ይትኽእል ኢኻ እዚ ኤፕስቲን ኣይላንድ ዝበሃል ዘሎ ክሳዕ ክንደይ ኣዛራ ብምዃኑ ትፈልጡ ኢኹም ስለዚ ኣብ ኢትዮጵያ ንከምኡ ንክትገብር ምቾት እዩ ምስቲ ብዝሒ ዘሎ ከምዚ ብልፅግና ዓይነት ዓቢ ዓይነት መራሒ እንተጌርካ ድማ ኩሉ ስልጣን ኣብ ኢዱ ክሕዝ ዝኽእለሉ መንገዲ ተፈጢርካ ድማ ነቶም ፀላእቱ ከም ዘይዕወቱ እናገበርካ እንተኺልካ ናብ ኤርትራ ገፅካ ከይድካ ኣብቲ ገባሕሪ ክትሕዝ ገለመለ ፅቡቅ እዩ እሱ እንተደይሰለጠ እውን እንተኾነ ኢትዮጵያ ሰፊሕ ዝሕረስ መሬት ኣለዋ ንሱ ተቆፃፂሮም ኣለዉ ኣብ ልዕሊኡ እቲ ከተማታት ምስቲ ብዝሒ ህዝቢ ሆቴላት ሰሪሕካ መዓት ገንዘብ ክትገብረሉ ትኽእል ኢኻ ስለዚ ኢትዮጵያ ብኩሉ መንገዲ ናይ ዲፕሎማቲክ ሰንተር እያ ናይ ኣፍሪካ ማለት እዩ ነዚ ኩሉ ኢማራት ክምዝምዝዎ እዮም እቶም ሃብታማት ናይ ኢማራት ገንዘቦም ኣብቲ ቦታ ኣይትዮም ክምዝምዝዎ እዮም እዚ ኩሉ ቁጠባዊ ዕግርግር ዘሎ ስለምንታይ ከቢድሎ እንዳልካ ኣብይ ኣሕመድ ካብ ካልእ ገንዘብ ረክብ ኣሎ እዩ እቲ ሆቴላት ይሰርሓሉ እዩ ቱሪስትስ ይመፅዎ ኣለዉ እዮም እዞም ኮንፈረንስ ዶገሎዶ እዚ ኮንፈረንስ መን መሃቦ ጭዋዳ ናይ ኢማራት ደምፆ ዘሎ እዩ ካልኦት ትካላት ኣብኣትዮም ዘለዎ ዘምፅዎ ዘለዉ እዮም ንረብሖም ክብል ሆቴላቶም ንክሰርሕ ትካላቶም ንክሰርሕ ብዝተፈላለየ ዘለዎም ኩነታት ገይሮም የምፅእሉ ኣለዉ ኣብ መወዳእታ ህዝቢ ኢትዮጵያ ክረብሓሉ ዝኽእል ኩነታት ኣይኮነን ግን ነቲ ቁጠባ ግን ነቲ ፖለቲካ ካፕቸር ገይሮም ኣለዉ ዳትስ ዋይ ድማ ኢትዮጵያውያን ኣበርቲዖም ዝዛረቡ ሪል ስቴት ቴክ ኦቨር ይብሉ ኣለዉ ዘጂ UAE companies larger hotels ሒዞሞ ዘለዉ ሰሜም ኤንድ ሬሲደንሻል ሃይ ኤንድ ሬሲደንሻል ፕሮጀክትስ ተታሒዙ እዩ እቲ ክቡር ናይ መቀመጢ ገዛውቲ ቪላታት ዝስራሕ ዘሎ ሚድል ኢንካም ሃውሲንግ ከምኡ ማእከላይ ኣታዊ ዘለዎም ቦታታት እውን ተታሒዙ እዩ ይብሉ ኣለዉ ኤምባሲ ዲስትሪክት ናይ ኤምባሲ ዝበሃል ከባቢ ሰንትራል ሃብ ፎር ዲፕሎማቲክ ሚሽንስ እዚ እውን ተወሲዱ እዩ ኢትዮጵያውያን ወደዛ ጥያቄ ከመሄደ በፊት ዘለዉ ካብኡ ቀፂሎም እንቆ ዘሎ ሓበሬታ ስለ ዝኾነ ከስማዕኩም እዩ the 3-point quid pro quo the speaker argues that the money isn't free it is based on 3 specific agreements where Ethiopia follows Ethiopia UAE's lead. እቲ ገንዘብ እንካን ሃባን እዩ ብጥርሑ ይኮነን ዝመፅእ ዘሎ ኢትዮጵያ ድማ ተገዲዳ ነቲ ናይ ኣሜሪካ ነቲ ናይ ኢማራት ትእዛዝ ከተኽብር ክትክእል ኣለዋ ሓደ ካብኡ ፖርት ኣክሰስ ኢትዮጵያ agrees to use prioritize ports managed or preferred by the UAE ኢትዮጵያ ብዘይ ቃል ዓለም እዝን እትንከይበለት ኢማራት ዝኣዘዘታ ክትገብር እያ ንኣብነት ንበርበራ ኣኪድ እንድሕር ኢሎሞም እሺ ናብ በርበራ ክትከይድ ኢኻ ናብ ዓሰብ ከትኩም ኩናት ግበሩ ተኢሎም እሺ እዚ ኩሉ ነገር ኢማራት ዝበለቶ ክገብሩ ኣለዎም ሪጅናል ፓወር ባላንስ ኢትዮጵያ አላይንስ ኢን ሪጅናል ኢንፍሉወንስ and military power stance with UAE strategic interests ንኢማራት ብዘርብሕ መንገዲ ጥራዩ እቲ ሽርክነትን ውግንና ናይ ኢትዮጵያ ድማ ኢትዮጵያ ኩርኩር ናይ ኢማራት ስለ ዝኾነት ኢማራት ናብ ዝኸደቶ ድሕሪኡ እዩ ዝኸይድ ዲፕሎማቲክ አላይንመንት ከምኡ ድማ ኢትዮጵያ implements regional diplomacy as directed or managed by UAE leadership እቲ ዞባዊ ዝምድና ናቱ ወይ እውን ሽርክነታት ናቱ ድማ ካብ ኢማራት ብዝወሃቦ ትእዛዝ ዝግበር ጥራዩ ኩሉ ይብል ኣሎ ስለዚ እቲ ገንዘብ ዝረኽቦ ዘሎ ካልእ ዋጋ ቤና ይኸፍለሉ ከም ዘሎ ይዝነግር ዘሎ the UAE connection the speaker claims that the southern MOU ወላ እውን እቲ ኣብ ሶማሊላንድ ዝተፈተነ ነገር እውን ተሪኢኹሞ መርኣያ ናቱ ከም ዝነበረ እዩ ዝገልፅ ብሓፈሻ ኣብቲ ከባቢ ዝፍጠር ዘሎ ሃጓፍ ድማ ቀሊል ከም ዘይኮነ ናይ ኣቢ ስትራቴጂ ድማ ኮፒ ፔስት ናይ ኢማራት እናወሰድካ ንዑ ምትግባር ጥራይ ከም ዝኾነ እዩ ዝነግር ዘሎ እዚ መስተንክር እዩ ግን ከም ዘለዎ ናብ ትግራይ ንስከር ሕጂ
ትግራይ አሁን ደፋክቶ ሀገር ነች። ፌደራል መንግስት ባጀት ማሊክ ከሆነ ድንበር መጠበቅ አልፈልግም በኤርትራ በኩል ያለው ማለት ፌደራል መንግስት ነው ያለው። ይሄን ስለማቅ ነው ራሱ ነው ለቀው ወጣው የነበረው ኃይል 1 አመት ከ7 ወር 8 ወር በፊት በሰሜን ድንበር በኩል የነበሩትን ሌሎችም እንደዚህ አይነት ነገሮች ማለት በፕሮፓጋንዳ ደረጃ ማለት ይሄ በፐብሊክ ሪሌሽን በሚዲያ ደረጃ እንታይም ዝብል ዘለው ትግራይ ፈቲኹም ጸሊኹም ሲ ወላ በዓልኻትኩም ናብ ሃገር ገጻ ደፊእኩም ማይኹም ቀደም ምክንያቱ ነቲ ትግራይ ዝበሃል ዝኾነ ነገር ከም ዘይህልዎ ጌርኩም ፈኒኹም ነርኩም ኢኹም ስለዚ ትግራይ ሕጂ ናብ ሃገር ገጽና ክንከይድ ኢና እንተበሉ ካብ ዜሮ ዝተበገሰ ኣይኮነን ትግራይ ስታተስ is described as de facto country ኣብዚ እዋን እዚ de facto ሃገር እያ ዘላ ምክንያቱ ዶብ ኣብ ባዕላ ክትሕሉ ገዲድኩም ኣለኹም ዶብ ናይ ትግራይ ክትሕልዎ ኣይደለኹምን ካልእ ነገር ምሕደራ the federal government's withdrawal of troops from the northern border is cited as evidence of its lack of commitment to border protection. The speaker critiques the federal government's reliance on Bahafasha. Just to give me a second. Anyway, country was ካልይቲ ኣብዚያ ለንቀነ ዘላ ክሕውሰልኩም ስለ ዘለኹ ትግራይ ከይፈተኹም ናብ ሃገር ትወስድዋ ኣለኹም እዮም ዝብሉ ዘለዉ አልቻለም። ትግራይ ትፔለፍ ናጠፋለህ ብሎ እንዳላጠፋ እያወቀ ከዛ በኋላም በጣም የትግራይ ፖለቲካ ኮምፕሌክስ መሆኑ አውቆ በፍጹም እሱ የሚፈልገው ነገር ማድረግ እንደማይችል አውቆ ትግራይ ያለ ፖለቲካል ኤሊቱ ፖለቲካል ኦርጋናይዜሽን አጥፍቶ ትግራይን መቆጣጠር መበታተን ያው ፖለቲካል እንደ ኦርጋናይዜሽን የሌለው ህዝብ የሚበተን ነው። መሰል ዓርሶ ውሳነ ትግራይ ከም ቀንዲ አጀንዳ ከም ዝሓዞ ገሊጹ አባል ማዕከላዊ ኮሚቴ ህወሓት አቶ ፈናን አብርሃ ትማለ ምስ ጋዜጠኛታት ኣብ ዝገበረ ጻንሒት ብዛዕባ ውሳነ ህወሓት አልዒሎ ሰፊሕ መግለጺ ዝሃባ ኮይኑ ህወሓት መሰል ዓርሶ ውሳነ ትግራይ ከም የሚበትነው ነው። አማራ ክልል እንደምታየው ብአዴን የሚባል ሰባብሮ ምን እንዳደረገው እያየን ነው። እሱ ነው ትግራይ ሕጂ ኣብዚ እውን ተመሳሳሊ ዘረባ እዩ ዱቄት እናደርገው አንችልም ነው። እስቲ ለማስታወስ ወደ ኋላ እንሂድ። እስቲ የሰውየው ሊፍ ማለት በንፋስ ላይ እንደተበተነ ዱቄት ማለት ነው። እንግዲህ በኋላ ሰብስበን ዱቄት እናደርገው አንችልም። እሱን ትተን አዲስ ኃይል አዲስ የተማረ አሁን ያለውን ዘመን የሚዋጅ አስተሳሰብ መምራት ኣብይ ኣሕመድ ነዚ ህወሓት ዝበሃል ንብድምሳስ ዘይገበሮ የብሉን እንዲህ ዝበሃል ዘሎ ግን ብኩሉ ካደይ ትሰልጦ ኮይና እዛ ጉዳይ እዚኣ ሕጂ እውን እንተኾነ ኣብ ጉዳይ ናይ ህወሓት ኣገዳሲ ምዕባለ ከም ዘሎ ወይ እውን ናብ ኣገዳሲ ስጉብቲ ይኸዱ ከም ዘለዎ እዩ ዝንገር ኩሉ ግዜ ነቲ ህወሓት ክድምስሶን ካብ ታሪክ ክሓኮ ነቲ ህዝቢ ትግራይ ድማ ከንበርክኾ ንመቐለ ናብ በሻሻ ክንቅይራ ኢና ዝብሎ ዘረባታት ኣብ ግምት ኢኻ ማለት እዩ ኩሉ ግዜ ድማ ፖለቲካል ሚስካልኩሌሽን ምስ ፈጸመ the speaker argues that the leadership failed to recognize the complexity of Tigray politics and the TPLF's deep-rooted influence and legitimacy. መብዛሕትኡ ግዜ ጌጋ ዝፍጽሞ ድማ ይብሉ እቲ ኣብይ ኣሕመድ ነቲ ትግራይ ጽቡቕ ጌራ ይርድኦን እዩ ልዕሊ ኩሉ ድማ እቲ ህወሓት ክንምንታይ ዕምቆት ዘለዎ ኣብቲ ውሽጢ ፖለቲካ ዝኣተዎ ምዃኑ ኣይርዳእን እዩ ዘሎ ካብዚታት ዝበገስ ጌጋታት ድማ ኩሉ ግዜ ናብ ሕማቕ መደምደምታ የብፅሖም ከም ዘሎ እዮም ዝነግሩ ዘሕዝን እዩ በረዲስ ወረዲስ ከምዛ ትሪጓ ዘለኹም እታ ጉዳይ ኩሉ ግዜ ናብ ጌጋ ውሳነታት ትወስዱ ከም ዘላ እዩ ዝንገር ዘሎ ሬዚስተንስ ቱ ኣጀስትመንት ሕጂ እውን እንተኾነ እቲ ኩነታት ጽቡቕ ከም ዘየለን ነቲ ኩነታት ናይ ትግራይ ዝፈልጡ ድማ ከም በዓል ፕሮፌሰር ህዝቅኤል ተደጋጋሚ አብይ አሕመድ ጌጋ ይፍጽም ከም ዘሎ ያለው አውቆ ይሄ ያለ ብልጽግና እንደዚህ ተባባለ የሚለው ጉዳይ ከዋናው ጉዳይ ሶስተኛ አራተኛ ደረጃ ላይ መታየት ያለበት ጉዳይ ነው። አሁን እዚህ ላይ ያለው የቲፒኤልኤፍ ተበተነ ምናምን ማለቱ አይደለም መታየት ያለበት ህወሓት ስለዳ ቡና ልውጋዕ ስለዳ ኩሽነ ልውጋዕ ልምታይና ልሎ ህወሓት ኮያ ታውድብሳ ኮያ ቀንዲ ሴንተር ዛዕባና ይመስለኒ ስለዚ ናይ ድሕሪት ንሕሌለ ናይ ቅድሚት ክመፅእ ይኽእል እዩ ንስተኻኸሉ ነገራት ካብ ጌጋ ስለልእረሙ ሕዚ እውን ስለ ህወሓት ምውጋዕ ስለቲ ገዛኢ ውድብ ዘለዎ እቲ ትግራይ ናብ ድሕሪት ቆሪንዋ ዝርከብ ዘሎ ዕላምኡ ለይፍለጥ ውድብ ደጋጊምና ክንውግዕ ተለና ደጋጊምና እስካብ ስልቲና ክንኾን ተለና ኢና ለውጢ ሓሳብ ክነምፅእ ንኽእል እሞ ኣነ ኣብኡ ተቃውሞ ስለለለኒ እዩ ምክንያቱም 17 ዓመት ዝተቃለሰሉ ጉዳይ ንዓይኹም ናይና ዝበለኩ ህዝቢ ትግራይ ብምጉ ከም ኮይ ሆ ዝበለ ሃይኹም ናይና ብኡ ብልዕ ኢድዎም ኮይ ሽግር ምስ መፀት ግን ሓደ ከባቢ ሓደ ዓሌት ኢሉ ተረዲ ኮልን
سو عزوي شكرنا وصلنا نور يزوزر فيدرال ما هو قان تزدلي قدم تاقر دافكروا مجلس تون تلو سمكوا اسمعكوا تحد مجلس كل تون انتهم كمان ترى زي اللي بحينا ومسلمين ومتبال كم محفريهم بعد ذي خم تريوهم دلهم نعب كم صادق غيرهم سي كواغا انت تزدلي واو it's just it's crazy man but it is what it is نقتل كابو انتي كريكم دليل لغو توم بانداتات كساك ندي تفنيهم كم زلو نت تግራይ ድማ አከቢድ ዝኾነ ብድሆ ከም ዘሎ ነዚያውን ወስኸልኩም ህዝቢ ትግራይ ክፈልጦ ዘለዎ ሲሲ ንምንታይ ኢና ናብ ዝኹነታት እዚ ኣቲና ዝብልስ እንኳን ዶ ናብ ዳግም ጦርነት እንኳን ዶ ናብ ዳግም ህልቂት ዝተኽሻዕ ሕዚ ተፈጢሩ ዘሎስ ንምንታይ ኢና ኣቲና ዝብል ህዝቢ ሓታት ዝኾነ ህዝቢ ወጢሩ ዝሕዝ ህዝቢ انت زي فطيرنا حزب نريو لنا مغنياتهم من تاينا ناو اتينا انتلنا زرو زرنا وشتنا يزتونا حلافنا ذهبنا ببدرجو حلافنا ذهبنا مرعتي ببدرجو حلافنا ذهبنا سومياتات كلاتنا هالو حمت اختصاص عزلياون بقلت له نغركا البوليتيكا تغاينا ميليترن او تدرنا كاوزلو تغارو حدا ኣብ ህይወት ከስኻ ካብ ዝደሊ ምስ ህዝቢ ኣምሓራ ምስ ህዝቢ ኤርትራ ምስ ህዝቢ ዓፋር ምስ ህዝቢ ኣጎብ እና ካልኦት ህዝብታትን ህዝቢ ትግራይ ተፋቂሩ ሰብ ንሰብ ጥራሕ ዘይኮነ እንስሱ እውን ሰላም ክነብር ካብ ዝሙነ ይተጋሩ ሓደ ለይትን ቀትርን ከዓ ብዓቕመይ ክሰርሕ የዋፀናውን ኢለ የዛም ካብዚ ንላዕሊ እንታይ ዓይነት ንጹር መርገፂ ክህልወካ ይኽእል it's really beautiful I mean it is what it is ነዚ ተጸልዮም ሻሕ ይበሉ ኢኻ ትብል ሰብ ሰላም ይደሊ ኣሎ ካልኦት እውን እንትኾኑ ተመሳሳሊ ዕላማ ናቶም ናብ ትግራይ ኣተኲርና ክንከይድ ኣለና ዝብሉ እዮም እቶም ሓንከርቲ ንኤርትራ ድሕሪት ክመልሱ ዝደልዩ ግን በተደጋጋሚ አከምዚም ዝውል ዘሎ ነት እንደ ትልቅ የህልውና አደጋ አድርገው ማየታቸው ነው። ምክንያቱም አምባገነኖች ሁሌም በኪሳቸው ይዘው የሚዞሩት በቂ ፍርሃት አላቸውና። ኢሳያስ ኤርትራን ነፃ ወጣንባት ካሉ ጊዜ ጀምሮ ያለምንም ርህራሄ በብረት መዳፍ ስራ አድርገው ሲገዙ ቆይተዋል። አምባገነን እንደመሆናቸው በሀገሪቱ ውስጥ ምንም አይነት ህገ መንግስት፣ ምርጫ፣ ነፃ ሚዲያ ከም ትሪዎም ዘለኹም ብልጽግና ኤርትራ ምስ አሜሪካ ርክብ ክትገብር ትኽእል እያ ስለዝተባህለ በቃ ዕብድ ብድያትዎም ዘሎ ዘለውን ዘየለን ዘረባ ብፍላይ እዚ ቲቦርናጊ ድማ ሓደ ካብቶም ኤርትራ ምስ አሜሪካ ዝምድና ንኸይትገብር እንተጌራ ድማ ክጸድፍ ዝኽእል ማለት እዩ ዳርጋ ክጸድፍ ዝኽእል ይመስሉ ሓደ ስንታይ ኢልዎም ነይሩ ሰላም ክመጽእ ከሎ ዲፕሎማሲ ናይ ኤርትራ ክጅምር ከሎ ሕማም ልቢ ዝሕዞም ሰባት ከም ዘለው ስእሊ ነይራ እንተዝረኽባ ነይራ 5 ሰባት ሰሪዖሞም ነይሮም ናይ ኤርትራ ጽቡቕ ነገርሲ ናይ ብሓቂ ዝሕምሞም ናይ ብሓቂ ድኻብ ልቢ ዝፈጥረሎም ሰባት ከም ዘለው ገሊጹ ነይሩ ግን ኣብ ካልእ ግዜ ከምፃልኩም እነዚ ድማ ኣስተውዒልካ ምርኣይ የድሊ ንበዓል እዚ ሕማቕ ክገብሩ ዝደልዩ ከፍርሱ ዝደልዩ ድማ እንታይ ክንገብር ኣለና ኤርትራ ብዘለዋ መንገዲ ክትጓየ ኣለዋ መን ኣለዋ ኤርትራ ንኣብነት እዚኣ ሕጂ ንሪኣ ዘለና ከም ትሪእዎም ዘለኹም ኤርትራውያን ድማ ዲፕሎማሲ ንሕና ሂሮናትና ወይ ካታ ሴሌብሪቲ ናትና ኣላትና ቴፈኒ ሓድሽ ከምዛ ትሪእዋ ዘለኹም ምስ ሓድነት ቃላታ ካብ ኤምባሲ ናይ ኤርትራ ብኣሜሪካ ማለት እዩ ናይ ብሓቂ ደስ ዘብል እዩ ሪሊ ቴፈኒሲ ንኤርትራሲ ናይ ብሓቂ ከም ትፈትዋ ክብሪ ኣብ ኤርትራ ከም ዘለዋሲ ካብ መዓልቲ ናብ መዓልቲ ተግዶላ ማለት ሴሌብሪቲ ኮይንካ ሃገር ክልወካ ካልኣይ ዜግነት ክልወካ ንቡር ነገር እዩ but she's really trying her best ነቲ ምስ ኤርትራ ኮኔክትድ ኮይና እቶም ኤርትራውያን ድማ ክገርመኩም እቶም ኤምባሲ ናይ ኤርትራ ኣብ ልዕልያ ዘለዎም ክብሪ ናይ ብሓቂ ኣድኒቃ ይፀግቦም ያነ ስለምንታይ ኣሎ ገለ ሰብ ፖለቲካ ዘይርድኦ famous people can do a lot ውሩያት ሰባት ቢግ ኢምፓክት እዩ ዘለዎም ዓቢ ኢምፓክት እዩ ዘለዎ ዓቢ ፅልዋ እዩ ዘለዎ ቴፈኒ ዝኾነ ፖለቲከኛ ናይ ኣሜሪካ ብቐሊሉ ከለልያ ዝኽእል እዩ ስለዚ ከም ቴፈኒ ሓድሽ ሒዝካ ኣብ ዲፕሎማሲ ወይ ናብ ዝኾነ ፐብሊክ ዲፕሎማሲ ድዩ ንሓደ ሴነተር ድዩ ንሓደ ብፍላይ ድማ ኣብቲ ዴሞክራትስ ቤዝ ነቶም ንኤርትራ ዝጎድእዋ ንዓ ሒዝካ ቀሊል ኣይኮነ ንዓ ሒዝካ ክትከይድ she's a busy person ግን ንዓ ሒዝካ ክትገብሮ ትኽእል ዲፕሎማሲ it's a very very powerful diplomacy ኣብቲ ፐብሊክ ዲፕሎማሲ ድማ ዓቢ ተራ ክፃወት ከም ዝኽእልን ምስ ህዝቢ ዝግበር ከምኡውን ኣሜሪካውያን ገጽ ናይ ኤርትራ ንምቕያር
نتفاني حدش إسكات قبره عبيس الواقع قبر الناس غليو and I'm really happy. In the top of 2018, I went to go bury my father. I was supposed to go beforehand, but it didn't work out. Like me and my dad were supposed to go together, and that didn't work out. But going there, and I was smuggling my dad in. Like the way that I was doing it was not the right way, but it was the affordable way. It's against the culture, against a lot of things. But I was doing what my daddy told me to do. I was being obedient, right? So like cremation's is totally against the culture. You're not supposed to cremate nobody. But my dad said to do that because he's مسكينتي نايبا ايش نايبا كمزي ابتعدوا انت هلو كمزي نايبوها مسموت ابوها تريسو كمزي نشتي كفال غيرهم هبوها اب فازو غيرهم هبوها كمي خات حزب زي معربا عالم نتي ايش سناتو نتحمدنا تقدما ابوها زبلو بوتا تبصح مالتي نوع حزاتو نيرترا كمزي غدت يتزارب زلا منكسي نغركون مخنياتو انا قالنا ابوي كتكبر سلازغونه منكسي يرترا غازو يقبلك خون سلازغل حبيتي يتبلالا ولا ونتي كم قلت إنه مزراب كان عدنا بقى نبي إرترا نبعد بقى كيدا زقبرتون نبقى دم أنا بعدي نبتعد ما بقوله كتبصو أبزا فيديو زي بتشم بزوجة تزار ولا قالت إنه هزبي إرترا ساكن دي بدها كم زنبرة أباك ساكن دي بزوج تاريخنا إرترا تتكس ولا تموداتنا يحمقون سبوز خانة but I don't want you to do this and this and this and so I was obedient. But you can't bring, I hope I don't get arrested for this later, but you can't bring, you're not supposed Okay, sir, I don't think this will be a big problem. Security and stuff, and I was like, I was being obedient. You were being obedient to your father and honoring him in that way. You've traveled back and forth since then. Yes. And every time it seems like it's more and more advanced. The first time I went, I felt like I walked into an episode of African Mad Men. You remember Mad Men? Gone down south, but I've never done East Africa. What's that real? Doesn't seem like that's ናይ ብሓቂ ብዛዕባ ኤርትራ ዘለዋ ፓሽን ጽቡቕ መንፈስ ክሰግሮ ይትኽእልኒ ኢኻ ሶ ኤምባሲ ኤርትራ ድማ ቢግ ኮምፕሊመንት ንዓ ብከምዚ መልክዕ ዝሓዝዋ ናይ መወዳእታ መደበይ በዚያ ክዓፅፉ ፍትኒ ኣብ ዝሓለፈ እዋን ሓፂር ዕላል ከም ዘካየድና ዝዝከር እሞ ካብ ዝተፈላለዩ ሰባት ድማ ካብ ውሽጥን ካብ ደገን ዝተፈላለዩ ርእይቶታት ረኺብና ንኽሰርሕ ሓጋዝ ስለ ዝኾነ ናይ ሓደን ከብልና ናይ ኩሎም ብጥርነፍ ትብለ ግን በዝጋ ሓንቲ ግን ብፍላይ ጆርጆ ድራር ካብታ ዝሰርሐናያ ቪድዮ ቁርፅ ኣቢሉ ንዝተወሰነ ደቂቕ ብዛዕባ ተዛሪቡ ነይሩ ተኸታቲልካ ዲኻ ረሲድ እዎ ኩሉ ሻይ ዝከታተሎ ናይ ጆርጆ ድራር ዝገብሮም ማሃርትን ገለፅትን እንትኾኑ መደባቱ ካብ ነዊሕ ግዜ ተኸታታላይ ኢና በዚ ኣጋጣሚ ከዓ ንጆርጆ ድራር ከም ናይ ኩሉ ሻዕ ዝገብርሎ ይነበረ ምትባዕ በዚ ኣጋጣሚ ከመስግኖ ደሊ ከምዚ ዓይነት ዓበ በርክቶን ዝገብሩ ሰባት ከዓ ብናተይ ወይ ድማ ብሕብረተሰብ ናይ ዓፈር ንሓደ ጅግና ዝወሃብ ማዕር ወይ ክብሪ ኣሎ እሱ ከዓ ወይደል ይበሃል ባህላዊ ሓወልቲ ናይ ዓፈር ከም ወይደል የድምስሎ ዘለኹ ንጆርጆ ድራር ብዓፈራኡ ከልና ከዓ ጊሕሎ ቢሶ በለለይ ቃልስን ቅድሚት عبيد كالي أتا رشيد يغني اللي كبرتي هابلي أب سينما سمريا زلاتكم زا فيديو تبغ زخون علاليهم زا كايرو كيتكم رايوا يغني لنا كلت يخم تقديسكم فيدباك زحبكمنا رشيد ما كتسلي خاخ بلا كايد اللي بفلاي تا نعطي ريكومنديشن تا مس تا قول عشما رسيا اللغيرتا تا بحادث قبركما كما عينة ستايل ኣብ ተሓድነት ናይ ህዝቢ ኤርትራ ዓብ ተራ ስለ ዘለዎ ብርግፅ እቲ ብቋንቋ ዓፈር ትገብሮ ዘለኻ ኣዝዩ ኣገዳሲ ስፔሻሊ ኣብዚ ሕጂ ዘለናዮ ናይ ዓፋር ፖለቲካ ብልፅግና ክፃወተሉ ኣብ ዝፍትን ዘሎ ኣገዳሲ ተራ ይፃወት ዘሎ ረሺድ ግን ረሺድ ከም ዝረኣኹሞ ትግራይ ብዙሕ ቋንቋታት ዝኽእል ስለ ዝኾነ ኣነ ገለ ካብታ ደስ ዝብለኒ ነገር እንተሎ ቋንቋታት ናይ ኤርትራ ሚክስ እናገበርካ ክድረፍ ዝኽእል ንሱ ዓብዪ ፅልዋ ክፈጥር ይኽእል እዩ ኣብዚያ ናተይ ኢንትሮ ሓንቲ ሪኢኹም ኣለኹም ናይ ትግረን ብሌንን ብሓደ ዝደረፍዋ ከምኡ ዓይነት ናይ ራሺድን ናይ ዲናያ መስለኒ ሶሪ ተጋጊኸ ኢሉ ናይ ጓል ሽምካ ገጋጊጋ እዩ ናይ ክልቲኦም ሲ ኩሉ ግዜ ኢንትሮ ምገበርኳ ግን ኮፒራይት ኣለዋ ንእሽተይ ኣለዋ እታ ደርፊ ብኸመይ ብዙሕ ዘየምፃ እምበር ኣይ ሪሊ ላቭ ዳት ሶንግ
so كم عينت كانت جبرو دس بلنا يغني اللي كبرتي هبليك ولا ميدلي ساعتكم دماكيتكم تتابعوا بليز حداش درفني رشيد ونا لاكيتكم سمعوا تتابعوا صبود سرح لنا كان تتابعكم كلالنا thank you very much نهلو مارستي ابزكم ودكم فتنينا ابكال سرح حساب نراخب مزات امتنا يساهو درفقت كتفكم